ሰላም፣ ከመይ ትውዕሉ? ንሎሚ ስኩዌር ሩት ኦፍ ኤክስ ስኩዌር ክንደይ ምዃኑ ዲስካስ ክንገብር ኢና። ቅድሚኡ ግን ሓንቲ ሓፃር ዘረባ ኣላትኒ። ንሳ ከዓ ኣብታ ዝሓለፈት ቪድዮ ሓንቲ ንእሽተይ ነገር ረሲዐ ነይረ። ንሳ ከዓ እታ ኣብሶሉት ቫልዩ ዲፋይን ክገብራ ከለኹ ልዕሊ ዚሮን ትሕቲ ዚሮን ኢለ ዲፋይን ገይረያ። ግን ገለገለ ሰባት ኢኳል ቱ ዚሮ ኸ ክንደይ ዝኸውን ኢሎም ሓቲቶም። እታ ሚስቴክ ኣብኡ ዝረሳዕኳ እንታይ እያ ነይራ? ንሳስ እዛ ዴፊኒሽን እዚኣ ኣብዚኣ ታሕቲ greater than or equal to 0። ሕጂ እታ greater than or equal to ወይ ድማ ኣብታ less than or equal to ክትኣቱ ትኽእል እያ፣ ኣብ ሓደን ክትኣቱ ትኽእል እያ። ስለምንታይ? ዚሮስ ኔጌቲቭ ድዩ ፖዚቲቭ ድዩ ዘምፅኦ ለውጢ ስለ ዘይብሉ፣ ኣብሶሉት ቫልዩ ኦፍ ዚሮ ሲ ኩሉ ግዜ ዚሮ ስለ ዝኾነ ማለት እዩ። ኦኬ። ሕጂ ናብዛ ናይ ሎም መዓልቲ ቶፒክና እንድሕር መፂና፣ ስኩዌር ሩት ናይ ኤክስ ስኩዌር ክንደይ ከም ምኾነ ዲስካስ ክንገብር ኢና። ሕጂ ኩሉ ግዜ ብምንታይ ክንጅምር? ኩሉ ግዜ ስኩዌር ሩት ናይ ሓደ ዝኾነ ቫልዩ ክትረክብ እንድሕር ኮይንካስ እንታይ ማለት እዩ? ሓደ ናምበርስ ብገዛ ርእሱ ረቢሑ ዘምፅኦ ቁፅሪ ማለት እዩ። ሕጂ ንበል እንድሕር ስኩዌር ሩት ናይ፣ ኦፕስ፣ ስኩዌር ሩት ናይ ኣርባዕተ እንድሕር ክንደይ ኢልና፣ ክልተ ይኸውን። ስኩዌር ሩት ናይ ትሽዓተ ክንደይ እንድሕር ኢልና ሰለስተ ይኸውን። እንታይ ማለት እዩ እዚ? ሰለስተስ ብገዛ ርእሱ ምስ ረብሐ ትሽዓተ ነዚ ቁፅሪ እዚ የምፅእ ማለት እዩ። ከምኡ እዚ እውን ክልተ ረብሖ ክልተ ኣርባዕተ የምፅእ ማለት እዩ። ሕጂ ናይ ሓደ 16 ክንደይ እንድሕር ኢልና ኣርባዕተ ክንብል ኢና ማለት እዩ። ስለምንታይ? ኣርባዕተ ዝረብሖ ኣርባዕተ 16 ስለ ዝኾነ ማለት እዩ። ሕጂ ናብታ ናይ ሎም መዓልቲ ኣርእስቲ ንምፃእ። ሕጂ መጀመርታ እንታይ ክንብል ንኽእል? ኤክስ ዝረብሖ ኤክስ ክንደይ እዩ እንድሕር ኢልና ክንደይ እዩ ዝኸውን? ኤክስ ስኩዌር እዩ ዝኸውን። ኤክስ ዝረብሖ ኤክስ ዝረብሖ ኤክስ ከ ክንደይ እዩ? ሰለስተ ስለ ዝኾና እዚአን ኤክስ ኪዩብ ይኸውን ማለት እዩ። ኤክስ ዝረብሖ ኤክስ ረብሖ ኤክስ ረብሖ ኤክስ ኣርባዕተ ግዜ እንድሕር ኮይኑ ከዓ ኤክስ ቱ ዘ ፎር ክኸውነልና እዩ ማለት እዩ። ሕጂ እቲ ኢንቱዊቲቭሊ ኩሉ ግዜ ኤክስ ዘ ፓወር ኦፍ ፎር ክንደይ እዩ እንድሕር ኢለኩም እንታይ ክትብሉ ትኽእሉ? ኤክስ ስኩዌር እዮም። ስለምንታይ? ኤክስ ስኩዌር ረብሖ ኤክስ ስኩዌር ኤክስ ቱ ዘ ፓወር ኦፍ ፎር ስለ ዝመፀልና ማለት እዩ። ሕጂ ኣብ ፀኒሕ ኢልኩም ከዓ ናይ ኤክስ ስኩዌር ከ ክንደይ እዩ እንድሕር ኢለኩም፣ እዚ ደኣ ኖርማል ኤክስ ክትብሉ ትኽእሉ ኢኹም። ስለምንታይ? ኤክስ ዝረብሖ ኤክስ ሲ ኤክስ ስኩዌር ስለ ዘምፅእ። ሕጂ እዚኣ እታ ትሪክ ናይ ሎም መዓልቲ ትምህርቲ። ኣብዘን ክልተ እዚአን ኣተኪርና ፕሩቭ ክንገብር ኢና ማለት እዩ። ሕጂ እዚ ቫልዩ እዚ ምስዚ ሓደ ከም ዝኾነን እዚ ቫልዩ እዚ ምስዚ ሓደ ከም ዝኾነን ዲስካስ ክንገብር ኢና ማለት እዩ። ኦኬ። ሕጂ ኣብ ስኩዌር ሩት ናይ ኤክስ ቱ ዘ ፓወር ኦፍ ፎር ኤክስ ስኩዌር ድዩ ኣይኮነን ፕሩቭ ንግበር መጀመርታ። ሕጂ ክልተ ኬስስ ክበኩም እየ። ኤክስ ክልተ ነይሩ ተኮይኑ ነዛ ፕሩቭ ክንገብራ ኢና። ስለዚ ከመይ ክንገብር እየ? ቱ ዘ ፓወር ኦፍ ፎር ምስ ቱ ዘ ፓወር ኦፍ ቱ ሓደ ድዩ ኣይኮነን ክንርኢ ኢና። እዚ ሕጂ ክንደይ ክመፀልና እዩ? ነዛ ክልተስ ኣርባዕተ ግዜ ምስ ኣርባሕኳስ ክንደይ ክትመፀለይ? 16። ኣብዚ ኸ ክንደይ ክኾነለይ? ኣርባዕተ። ስኩዌር ሩት ናይ 16 ኸ ኣርባዕተ እዩ። ምስ ኣርባዕተ ሓደ መፂለይ። ስለዚ እዛ ፕሩቭ ዝገበርኳ ቅንዕቲ መፅያትለይ፣ ምስዚኣ ሓደ መፅያትለይ ማለት እዩ። ኤክስ እንድሕር ኔጌቲቭ ክልተ ነይሩ ኸ፣ ኦኬ፣ ኔጌቲቭ ክልተ ኣርባዕተ ግዜ ከርብሐ ቱ ዘ ፓወር ኦፍ ፎር ክገብራ እየ ማለት እየ። ኣብዚኣ ኔጌቲቭ ክልተ ቱ ዘ ፓወር ኦፍ ቱ ክትኮን እያ ማለት እዩ። ሕጂ ብዚኣ ኔጌቲቭ ክልተ ቱ ዘ ፓወር ኦፍ ፎር ክንደይ ክኾን እዩ? 16። ኔጌቲቭ ክልተ ዝረብሖ ኔጌቲቭ ክልተ እዚ ኣብ ራይት ሳይድ ዘሎ ከዓ ክንደይ ክኾነለይ? ኣርባዕተ ክኾነለይ ማለት እዩ። ስለዚ ስኩዌር ሩት ኦፍ ናይ 16 ከዓ ኣርባዕተ እዩ። እዚኣ እውን ኣርባዕተ እዩ። ስለዚ ፕሩቭ ገይረዮ ማለት እዩ። ሕጂ እንታይ ዝብል ዘለኹ ብካልእ ኣዘራርባ፣ እዚ ኤክስ ቱ ዘ ፓወር ኦፍ ፎር ኣብ ስኩዌር ሩት ምስ ኣእተኽዎስ ኤክስ ስኩዌር ከም ዝመፀለይ በዘን ክልተ ኬስስ ፕሩቭ ገይረን ማለት እዩ። x 2 ሓሲበን x ኔጌቲቭ 2 ሓሲበን ፕሩቭ ገይረን ማለት እዩ። ሕጂ ናብታ ሓንቲ ከዓ ንኸይድ። ስኩዌር ሩት ናይ x ስኩዌር x ድዩ ኣይኮነን ክንርኢ ኢና። ምክንያቱ ከምኡ ኢና ኢልና ነርና ፀኒሕና ኣብዚ ኣቐዲምና ዝረኣናያ ነጥቢ ማለት እዩ። ሕጂ እተን ኬስስ ብአን ክጅምር እየ። ሕጂ ንበሎ x equal to 2 ክንብል ከለኹ ከመይ ክገብር እየ? To the power of 2 ምስ 2፣ ምክንያቱ ኣብዚኣ x እያ ዘላ። x ከዓ ክልተ ክኾነለይ ኢለ ሓሲበ ዘለኹ። ስለዚ ኣብቲ in the place of x ክልተ ክትክየ ማለት እዩ። እዚኣ እንታይ ክትኮነለያ? ኣርባዕተ። On the right side ከዓ ክልተ ክትኮነለያ። ስኩዌር ሩት ናይ ኣርባዕተ ክንደይ? ክልተ ምስ ክልተ። ስለዚ እታ ቀዳመይቲ ሰሪሓትለይ ማለት እዩ። ምክንያቱ ኩሉ ግዜ ነቲ ኢኳል ሳይን ኢና ንርኢ ዘለና ኣብ ፀጋማይ ቦታን ኣብ የማናይ ቦታን፣ before the equal sign, after the equal sign ሓደ ከም ዝኾነ ኢና ነረጋግፅ ዘለና ማለት እዩ። እዝን እዝን ማለት እዩ። ንሳኸ በየናዩ? በዛ x is equal to 2 ኬስ ነዚኣ ፎርሙላ እዚኣ ኣናላይዝ ክገብራ ከለኹ ማለት እዩ። እታ ካልኣይቲ ኸ x ኔጌቲቭ 2 እንድሕር ኮይኑ ኸ ክንደይ ክትመፀለያ? ኦኬ፣ ኣብዚኣ ኔጌቲቭ 2 the power of 2 ክገብር እየ። ኣብቲኣ ኸ in the place of x ከዓ ኔጌቲቭ 2 ክገብር እየ። ልክዕ ኣብዚኣ ምሽ 2 ገይረ ነይረ፣ ኣብዚኣ ኸ ኔጌቲቭ 2 ክገብር እየ። ሕጂ እታ ኣብ ሌፍት ሳይድ ዘላ እንታይ ክትመፀለያ? ኔጌቲቭ ክልተ ምስ ኔጌቲቭ ክልተ ምስ ኣርባሕኳ ነዛ ዘላ ክንደይ ክትመፀለያ? 4። እዚ ኸ ኔጌቲቭ 2። ሕጂ እዚ ኣብዚ ታሕቲ on the left side square root of 4 ክልተ ኮነለይ። On the right side ግን ኔጌቲቭ ክልተ እዩ ዝመፀለይ ዘሎ። ስለዚ በዛ ኔጌቲቭ 2 ኬስ ክሓስብ ከለኹ ግን እዛ ክሳይ እዚኣ ኣይሰርሐትን። ሕጂ እንታይ ክብል እየ? 2 is not equal to 2። ስለዚ ከምዚኣ ገይረ ካት ክገብረን እየ ማለት እዩ። Square root of x the power of 4 is equal to x square ብክልቲአን ኬስ ሰሪሕናለይ ማለት እዩ። The square root of x square is equal to x ግን ብ x is equal to 2 ክሓስብ ከለኹ ሰሪሓትለይ፣ በዚኣ ግን ኣይሰርሓትለይን ማለት እዩ። ስለዚ ኩሉ ግዜ ቅኑዕ ከም ዘይኮነ፣ እዛ ፎርሙላ እዚኣ ኩሉ ግዜ ቅንዕቲ ከም ዘይኮነት ኣረጋጊፀ ኣለኹ ማለት እዩ። ሕጂ እዛ ቅንዕቲ ክገብራ እንድሕር ደልየኸ እንታይ ይሕውሰላ ወይ እንታይ ይገብር ኢልና እንድሕር ሓሲብና፣ እታ ኮር ናይ እዛ ኣርእስቲ እዚኣ ማለት እዩ። ኩሉ ግዜ ኣብዚኣ absolute value የእቱ ማለት እዩ። ሕጂ ኩሉ ግዜ intuitively square root of ናይ x square x ኢና ንብል፣ ግን ኩሉ ግዜ ከምዚ ጌርና ስለ ዘረጋገፅናያ እታ absolute value ዝያዳ ትሕግዘና ማለት እዩ። ሕጂ በታ absolute value ገይረ ክትክኣ እየ፣ ሽዑ ነዛ ኣብዛ ታሕቲ ዘይመፀትለይ ከም ትመፀትለይ ክገብር እየ ማለት እዩ። ሕጂ ንርኣያ ኣብዚኣ absolute value እትየ ነይረ ተዝኸውን ማለት እዩ። ኣብዚኣ absolute value እትየ ነይረ ተዝኸውን፣ ስለዚ እዚ square root of 4 ክልተ እዩ። እዚ absolute value of 2 ከዓ በታ ናይ ቅድሚ ዝነበረት ቪድዮ ዝረኣኹማ ክልተ እዩ፣ ምክንያቱ ኩሉ ግዜ ፖዚቲቭ ስለ ዝወፅእ ማለት እዩ። ኦኬ፣ እዚኣ ሰሪሓትለይ። እዛ ካልኣይቲ ኬስ ከዓ ንምፃእ። ኣብዚኣ absolute value እትየ ነይረ ተኮይነ ማለት እዩ። ኣብዚኣ absolute value እትየ ነይረ ተኮይነ ማለት እዩ። ስለዚ square root of 4 2 እዩ። እዚ ኔጌቲቭ 2 ኣብ absolute ክወፅእ ከሎ ከዓ እዚ ፖዚቲቭ 2 ይኸውን ማለት እዩ። ስለዚ እታ ዘይሰርሓትለይ ኢኳል ሳይን ከም ዝሰርሓትለይ ትኸውን ማለት እዩ። ሕጂ እታ ዝረኣኹማ 2 is equal to 2 ስለ ዝሰርሓትለይ ነዚኣ ክትክኣ እየ ማለት እዩ። ገብረ፣ ስለዚ ኩለን ሰሪሐን ማለት እዩ። ሕጂ እንታይ ኢና ንብል ዘለና ከም መዛዘሚ፣ square root of x square is equal to absolute value of x. It is not x ኢና ንብል ዘለና ማለት እዩ። ሕጂ ኣብ ገለገለ ከማን ናይ ገለገለ ሰባት ማልያ ሪኢኹም እንትኾኑ ኢኹም። ገለገለ ሰባት ኣብ ማልያኦም ከምዚኣ ፅሕፈት ገይሮም ዝንቀሳቐሱ ማለት እዩ። እዚኣ ነይራ ሎማዓንቲ ሓሲበያ ዝነበርኩ። ፅን ኢልኩም ስለ ዝሰማዕኩምኒ የመስግነኩም። ሰላም ቅነ።